ሰላም ሰላም ተኸታተልቲ ናይ ቻነል ሎሚ ከዓ ብሓድሽ ቪድዮ ተመልሰኩም ኣለኹ። ኣብዚ ናይ ሎም ቪድዮና ከመይ ጌርኩም ሃገራት ትፈልጥዎም ዶ? ሃገራት እዞም ኣብ ሞባይል ኮምፒተር ናይ ሰባት ክሰርቁ ዝሓስቡ ማለት እዩ፣ ኣብ ሞባይል ኮምፒተር ወላ ብሞባይል ማለት እዩ ታይፒንግ እናግብሩ እናፅሓፉ ዝኾነ ናይ ባንክ ክሰርቁ ይኽእሉ፣ ኣካውንት ክሰርቁ ይኽእሉ፣ ዝኾነ ሃክ ክገብሩ ዝኽእሉ ማለት እዩ። ንሶም ሞባይልና ኣትዮም ማድዮም ወላ ሰኣያተውዋን ቸክ ንምግባርን እንድሕራልዮን ካ ከመይ ግርኩም ባራ ከምትብልዎም ከሪኩም እየ ኣብዛ ናይ ሎም ቪድዮና ማለት እዩ። ቅድሚ ናብቲ ቪድዮ ምሃድና ግን ነዚ ቪድዮ ሓደሽቲ እንድሕር ኮንኩም ሎሚ ዝረኸብኩማ እዛ ቻናል ሎሚ ዝረኸብኩማ ስክሮል ገይርኩም ኣብ ካልእ ማለት እዩ ካልእ እናደለኹም ሎሚ ዝረኸብኩማ እንድሕራልኹም ናይ ቴክኖሎጂ ቻነል ንዓኹም ክትዕቢ ንዓኹም ከተፍልጥ ንዓኹም ዝኾነ ሕማቅ ነገራት ከይረኽበኩም እትሕግዝ ማለት እዩ ካብ ሰራእቲ ንክድሕኑ እትሕብር ከም ኣላርም በልዋ ማለት እዩ እትሕብር ቻነል እያ ማለት እዩ። ስለዚ ንዓኹም ዝጠቅምን ናይ ቴክኖሎጂ ቪድዮታት መደብን ሒዘ ክመፀኩም እየ በዛ ቻነል። ስለዚ ነታ ሳብስክራይብ ነታ ኣብዛ ቪድዮ ዘላ ውድድ ምስ በልኩም ሳብስክራይብ ትብላላ ንዓ ክሊክ ጌርኩም ኖቲፊኬሽን ቤላላ ከምዚ ቃጭል ቃጭል ትመስል ንዓ ኦልድ ሃር ጌርኩማ ኣነ ኣብ ዝፈንኸሉ ቪድዮ ኩሉ ግዜ ክመፀኩም እዩ ማለት እዩ። ኣነ ኣብ ዝፈንኩሉ ኩሉ ግዜ ክመፀኩም እዩ ብድሕሪኡ ክትርእይዎ ትኽእል ኢኹም ማለት እዩ። ሓደሽቲ እንተዘይኮንኩም ናተይ ተጠቀምቲ ናይዛ ቻነል ቤተሰብ ዝኾንኩም ከዓ ሰላም ክብል መደበይ ይጅምረልኩም ማለት እዩ። ናይዚ ቻነል ተጠቀምቲ ሳብስክራይብ ዝገበርኩም እንተኾንኩም ከዓ ነዚ ቪድዮ ላይክ ምግባር ጀምርዎ። ላይክ እንድሕር ጌርኩሞ ኣነ ናባኹም ፅቡቅ ኮንተንት ከምዚ ንዓኹም ዘድሕን ካብ ሰረቕቲ ዘድሕን ካብ ሃገር ዘድሕን ኮንተንት የምፃልኩም። ነቲ ዩቲብ ኣልጎሪዝም ከዓ ሰባት ቪድዮ ከም ዝፈተውዎ ይነግሮም ሞ ዩቲብ ኣልጎሪዝም ከዓ ናብ ብዙሕ ሰብ የባፅሑ ኣነ ከዓ ብዙሕ ሰብ የድሕን ማለት እዩ። ስለዚ ነዛ ቪድዮ ላይክ ምግባር ጀምርዋ እስከ 500 ላይክ ናብዚ ቪድዮ ንኸይድ ሽምባር። እዚ ንምግባር መጀመርያ ናብ ፌስቡክ ኢና ንኸይድ። ብድሕሪኡ ኣብዛ ናይ ፕሮፋይል ዘላ ኣብዚኣ ንሃርም ማለት እዩ። ብድሕሪኡ ከምዚ ገርና ስክሮል ንገብር። ስክሮል ምስ ገበርና ኣብዚኣ ንህለ ሴቲንግስ ኤንድ ፕራይቬሲ ትብል ማለት እዩ። ኣባ ከምዚኣ ገና ክሊክ ንገብራ። ክሊክ ምስ ገበርናያ ኣብዚኣ ንህለትኩም ሴቲንግስ በዚኣ ንህለትኩም ናይ ሰብ ምልክት ዘላታ ሴቲንግስ ትብል ማለት እዩ። ኣባ ክሊክ ትገብርዋ። ብድሕሪኡ ኣካውንት ሴንተር ማኔጀር ኮኔክትድ ኤክስፔሪንስ ኤንድ ኣካውንት ሴቲንግ ኣክሮስ ሜታ ቴክኖሎጂስ ፓስወርድ ኤን ሴኩሪቲ ትብል ዘላ ማለት እዩ። ሲሞር ኤን ኣካውንት ሴንተር ትብል ዘላ ኣብዚ ከምዚ ጌርኩም ክሊክ ትገብርዋ። ብድሕሪኡ ናብዚ ስክሮል ጌርኩም ኣብዚ ነለትኩም ፓስወርድ ኤን ሴኩሪቲ ትብል ማለት እዩ። ነዚኣ ማለት እዩ ነዚ ከምዚ ጌርኩም ክሊክ ትገብርዋ። ብድሕሪኡ ኣብዚ ፓስወርድ ክትቀይርዎ ትኽእል ኢኹም። ፋክተር ኣውቶራይዜሽን ከዓ መታን ሃክ ከይትግበር ከምቲ ኣብታ ሓንቲ ቪድዮ ሰርሕያ ዘለኹ ማለት እዩ። ሃክ ንከይትግበሩ ትሕግዘኩም እያ ማለት እዩ። ስለዚ ናይ ሎም ቪድዮና ግን ንሱ ይኮነን ሴኪሪቲ ቸክ ዌር ዩ ሎግድ ኢን ትብል ዘላ ነዚኣኹም ክሊክ ትገብሩ። ነዚኣ ክሊክ ምስ ገበርኩም ሳምሰንግ ጋላክሲ ኖት 9 ዘርማርያም ተስፉ ትብላላ። እዚ ከዓ ዘርእቲ ቴክ ኣብ ዝብላሎ ማለት እዩ። ናተይ እዩ እዚ ንሃኩም ከዓ ስክሮል ምስ ገበርና ሽዑ ኣብዛ ዌር ዩ ሎግድ ኢን ትብል ዘላ ነዚኣ ከምዚኣ ገና ክሊክ ንገብራ። ክሊክ ምስ ገበርናያ ሽምና ኣለና ናይ ፌስቡክን ናይ ኢንስታግራም ዝተተሓዘ ስለዝኾነ ናይ ፌስቡክን ናይ ኢንስታግራምን ከሪአኩም እዩ። ድሕሪኡ ኣብዚ ሽም ኣሎ ናተይ ኣብዚ ከዓ ኣለዎ ማለት እዩ። ሕጂ ኣብ ክልቲኡ ክነውፆም ተደሊና መጀመርያ ናብዛ ናይ ፌስቡክ ኢና ንኸይድ። ብድሕሪኡ ከምዚ ጌርና ስክሮል ንገብር ማለት እዩ። ብድሕሪኡ ዘይንደልዮ ሞባይላት እንትሕራል እዩ። ንኣብነት ኣንድሮይድ ዝብል ኣሎ። እዚ ኣንድሮይድ ዝብል ዘሎ ሕጂ ኣነ ኣይፈልጦን እየ። ስለዚ ብሎክ ገብሮ እየ ማለት እዩ። ከምዚ ጌርኩም መልሳ ፅና ክሪኢኩም ኣንድሮይድ ዝብል ዘሎ ማለት እዩ። ንኣኹኩም ከዓ ዝኾነ ዘይትፈልጥዎ ነገር እንትሕራል እዩ ማለት እዩ። ሰሌክ ዲቫይስስ ቱ ሎግ ኣውት ትብል ዘላ ነዚኣ ከምዚ ጌርኩም ክሊክ ትገብርዋ። ክሊክ ምስ ገበርኩም ማሽዑ ኣብዚ ዘይትፈልጥዎ ሞባይላትን
እቲ ሎግ ኢን ዝበልኩምሉ ማለት እዩ ከንፃልኩም እዩ። ስለዚ ነቲ ሎግ ኣውት ገብርዎ ትደልዩ ነገራት ከምዚ ገይርኩም ኣንድሮይድ ማለት እዩ። ኣነ ሕጂ እዛ ኣንድሮይድ ትብል ዘላ ስለዘይፈልጠን ከምዚ ገይረ ሎግ ኣውት ክብለኒ ማለት እዩ፣ ብሎክ ክብለኒ። ስለዚ መሪፀየን ኣለኹተን ኣነ ሎግ ኣውት ዝብለን ማለት እዩ። ድሕሪኡ ከምዚ ገይረ ሎግ ኣውት ትብልዋ ኣር ዩ ሹር ዩ ውል ኖ ሎንገር ቢ ሎግድ ኢን ዋን ኢን ኦን ደ ሰሌክትድ ዲቫይስስ። ርግፀኛ ዲኻ ብላ ኣሎ። ርግፀኛ ዲኻ ካብዚ ንድሓር ናብዚኦም ሎግ ኣብዚኦም ድሕር ትጥቀሙ ነርኩም ንኣብነት ኣብ ሳምሰንግ ትጥቀሙ እንተነርኩም ኣካውንትኩም መሊስኩም ከዓ ኣብ ኣይፎን ድሕር ኣልያትኩም ነታ ናይ ኣይፎን ሎግ ኣውት እንድሕር ኢልኩማ ኣብኡ ኣይ መፀልኩም ኒ ፌስቡክ። ስለዚ ከም ሓድሽ ሎግን ኢልኩም ህምታት። ስለዚ ዘይትፈልጥዎም ንድሕር ኮይኖም ግን ካብቲ ትጥቀምሎም ሞባይላት ወፃኢ ንድሕር ኮይኖም ግን ሎግ ኣውት ሃሪንኩም ድሕሪ ኣብዚኣ ሎግ ኣውት ትብልዎም እንጂ ዩ ሃቭ ቢን ሰክሰስፉሊ ሎግድ ኣውት ኦን ኦል ሰሌክትድ ዲቫይስስ። ካብዞም ብምልኦም ዝመረፅካዮም ሞባይላት ሎግ ኣውት ኢልካ ወፂኢካ ኣለካ ኢልን ኣሎ። ስለዚ እምበኣር ሰክሰስፉሊ ሎግ ኣውት ኣቢልናዮም ነቶም ዘይንፈልጦም ሞባይላት ከምዚ ጌርና ሎግድ ኣውት ኣቢልናየን ኣለና። ስለዚ ከምዚ ጌርኩም ብሎክ ክትገብርዎም ትኽእል ኢኹም። እምበኣር ተኸታተልቲ ናይ ቻነል ናይ ሎም ቪድዮና ነዚ ይመስል ነይሩ። እዚ ቪድዮ ሓጋዚ ኮይኑ ክትረኽቦ ተስፋ ይገብር። ከምዚ ዓይነት ናይ ቴክኖሎጂ ቪድዮ ብስፍሕ ዝበለ ኣብዚ ቻነል ክቐርበልኩም ሳብስክራይብ እናገበርኩም ተፀቢኒ። ሳብስክራይብ እንታይ ኣላታ ጥቁ ምባልኩ እያ ጥቁ ከምዚ ገርኩም ጥቁ ተብልኩም ኣነኸዓ ንዓይ ከዓ የበረታትዓኒ እዩ። ንዓይ ኦዲየንስ ዝናገብሩለይስ ኣነኸዓ ዝበለፀ ኮንተንት ዘይቐርበሎም እናበልኩ ናባኹም ዝዓበየ ኮንተንት ክቐርበልኩም እዩ ማለት እዩ። ስለዚ ሳብስክራይብ ኣታ ሳብስክራይብ ግበሩ እታ ሳብስክራይብ ግበሩ ላይክ ሳብስክራይብ ሸር ናብ ብዙሕ ሰብ ሸር ግበሮ። ምክንያቱ እዚ ዘይፈልጥ ኣሎ ከመይ ጌርካ ከም ቸክ ከም እትገብር ማለት እዩ። ስለዚ ናብ ብዙሕ ሰብ ሸር እንድሕር ጌርኩም ሂወት ብዙሓት ሰብ ሞባይላት ናይ ብዙሓት ሰብ ድሕነቶም ኢኹም ተነውሕዎ ዘለዎም። ስለዚ ናብ ብዙሕ ሰብ ሸር ምግባርን ንዚ ቪድዮ ላይክ ምግባር ናብ ብዙሕ ሰብ ኣባፅሕዎ። ሳብስክራይብ ካብ ምግባር ኣይትረስዑ። ብሓድሽ ቪድዮ ሳብ ዝምለሰኩም ሰላም ቀነ።